ሰላም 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 ንዓኻትኩም እዞም ደቀይ፣ ከመይ ውዒልኩም? ሎማዓንቲ ድማ ፊደል ኤ ክንምሃር ኢና። ፊደል ኤ፣ ኤ፣ እዚኣ ኤ ክንምሃራ ኢና ሎማዓንቲ። ናተን ርብሓታን፣ እዚኦም ናታ ርብሓት እዮም። ኤ፣ ኡ፣ ኢ፣ ኣ፣ ኤ፣ እ፣ ኦ። ኢንፋክት ናይ ትግርኛ ቫወልስ እዮም እዚኣቶም። ናይ ትግርኛ ቫወልስ እዮም። ኤ፣ እዚኣ ኤ፣ ልክዕ ከምዚ ናይ እንግሊሽ ቫወልስ እዮም ዝንበቡ እዚኦም። ኤ ተይልና ኤ፣ ኡ፣ ኡ። ኣብዚኣ ኮሬክት ክገብራ እየ፣ ተጋግየ ኣለኹ። ሓንሳብ ጽንሑ፣ እዚኣ supposed to be double E። Double E። ኢ ከምዚ ዓይነት ሳውንድ እዩ ዘለዋ። ኢ፣ ኢ፣ ኣ፣ ኣ፣ ኤ፣ ኤ፣ እ፣ እ፣ ኦ፣ ኦ። ከምዚ ትንበብ። ሶ ብሓንሳብ ኮይና እስከ ንደጋግመን፣ ምክንያቱ ከተንብቦ ኣለካ፣ ደጋጊምካ ከተንብቦ ኣለካ እዞም ደቀይ። ኤ፣ ኡ፣ ኢ፣ ኣ፣ ኤ፣ እ፣ ኦ። ኤ፣ ኡ፣ ኢ፣ ኣ፣ ኤ፣ እ፣ ኦ። ምሳይ እስከ ድምፅወን፣ ምሳይ ኮንኩም። ኤ፣ ኡ፣ ኢ፣ ኣ፣ ኤ፣ እ፣ ኦ። ክንደጋግመን ኢና፣ ክንፅሕፍ ድማ ክንፍትን ኢና። ሶ ጌት ሬዲ፣ ርሳስን ፒሮን፣ ጥራዝ፣ ዊችኤቨር፣ ብፒሮ ዲኹም ብርሳስ ትፅሕፉ፣ ጥራዝኩም ግን ኣዳልዉ እዞም ደቀይ። Practice makes you perfect። ኩሉ ግዜ ፕራክቲስ ክትገብር ኣለካ። ኤ፣ ኡ፣ ምሳይ እንዳፀሓፍኩም፣ ኡ፣ ኢ፣ ኣ፣ ኤ፣ እ፣ ኦ። ፖዝ ጌርኩም ነዚኣተን እስኪ ክትፅሕፍወን ፈትኑ። ፖዝ ጌርኩም ኤ፣ ኡ፣ ኢ፣ ኣ፣ ኤ፣ እ፣ ኦ። ነዚኣ ድማ ምስ ምንታይ ከነዛምዳ ኢና? ምስ ኣንበሳ። ኣንበሳ ምስ ኤ፣ ምዛ ኣ ትብል ዘላ እዚኣ ኣ፣ ኣንበሳ። ኣ፣ ኣንበሳ። ኣ፣ ኣንበሳ። ኣብዚ ድማ ከመይ ጌርና ነንብባ? ኣ፣ ን፣ በ፣ ሳ። ኣ፣ ን፣ በ፣ ሳ። እዚኣ ጥራሕ ፋሚሊያር ዘይኮነት። ኣብ ንባብ ግን ተጠቂምና ኣለና ቅድሚ ሕጂ። ኣ፣ ን፣ በ፣ ሳ። በ፣ ሳ። ኣ፣ ን፣ በ፣ ሳ። እዛ ፊደል እዚኣ ጥራሕ ኢና ዘይጠቐስናያ ዘለና ብዙሕ፣ ግን ኣብ ንባብ ርኢናያ ኣለና። ንባብ ዝብል ኣርእስቲ ስለ ዘንበብና ቅድሚ ሕጂ። ኣ፣ ን፣ በ፣ ሳ። ኣ፣ ኣንበሳ። ኣናብስ እዞም ደቀይ ንፉዓት። ሶ ኤ፣ ኡ፣ ኢ፣ ኣ፣ ኤ፣ እ፣ ኦ። ሕጂ ድማ እንታይ ክንገብር ክንፍትን ኢና? ክንጽሕፋ ኢና ብኢድና። ብኢድና ክንጽሕፋ ኢና። ኤ። እዛ ትርእይዋ ዘለኹም ፊደል ብኢደይ እየ ክጽሕፋ ጸኒሐ። ኤ፣ ኤ። መጀመርታ ከመይ ጌርና ንጽሕፋ እዚኣ? እዚኣ ብታሕቲ ከም ናይ በ ኣይኮንኩን ጅምራ። እዚኣ ብላዕሊ እየ ድመጽእ። ከምዚኣ ገይረ እዚኣ ዳሕራይ ናብ ዝመጽእ፣ ዳሕራይ ንታሕቲ ይወርድ። ኣብዚ ምስ ወረድኩ ድማ ተመሊሰ እዚኣ ከምዚ ገይረ ናብ ታሕቲ የውርዳ። This is how I write ኤ። እስከ ንጀምራ ብላዕሊ። ኤ፣ ንታሕቲ ንወርድ፣ ንየማን ንዕጸፍ፣ ንታሕቲ ንወርድ፣ ደሓር ተመሊስና እዚኣ ድማ ንየማን፣ ደሓር ንታሕቲ ትወርድ። እዚኣ እንታይ ትንበብ ኢለኩም? ኤ ትንበብ። ኤ ኣትንበብ። ኤ። ብራቮታት ዞም ደቀይ። ሶ ፕራክቲስ ክትገብሩ ኢኹም ሕጂ። ሕጂ እንታይ ኢና ክንገብር ቀጺልና? ነቶም ኣብ ውሽጢ ዘለዉ ቫወልስ ዝበልናዮም፣ ባዕሉ እኳ እዚ ቫወል እዩ፣ ግን ነዚአን ኤ፣ ኡ፣ ኢ፣ ኣ፣ ኤ፣ እ፣ ኦ ክንጽሕፈን ኢና በዚኦም ጌርና። በዚኦም ጌርና፣ እዚኦም እንታይ ኢልናዮም? እቶም ድምጺ ዝቕይርዎ፣ ነዚ ኤ ዝብል ድምጺ፣ ኡ፣ ኢ፣ ኣ፣ ኤ፣ እ፣ ኦ ዝገብርዎ ድምጽታት፣ እዚኦም ኣብዚ ኢንዘርት ክንገብሮም ኢና፣ ክነእትዎም ኢና። ንፉዓት። So just follow me. So the first one, it's already እዚኣ ተጻሒፋትልና እያ። ኤ፣ ሓቀይ? ሕጂ እንታይ ኢና ንገብር? ነታ ካልኣይቲ ኡ፣ ኡ ከመይ ጌርና ንጽሕፋ? እዛ ላይን እዚኣ እያ። Remember? ብጎኒ ንገብረ ነርና ኡ፣ ዋላ ኣብ ቡ፣ ኣብ ሱ፣ ኣብ ሹ፣ ኣብ ኩ፣ ኣብ ኹ፣ ኣብተን ዝተምሃርናየን። So እዚኣ እንታይ እያ? ኡ እያ። ኡ ኣየነይቲ እያ? እዚኣ እያ። ኡ ከምዚ ጌርና ኣብ ማእኸላ፣ ኣብ ማእኸል ኣብዚ ንገብራ። ሕራይ እንታይ ኢለኩም? ኣብዚ ኣይከውንን እዩ ወይ ድማ ኣብዚ ኣይትገብሮን ኢኻ። ኩሉ ግዜ in the middle። ሕራይ ትርእይዋ ኣለኹም እዚኣ ከም ሚድል ኣብዚታት ከባቢ እንድሕር ጌርካ ጽብቕቲ እያ፣ ሴፍ እያ። ሕራይ ሴፍ እያ እዚኣ፣ ሴፍ እያ ኣብዚታት እንድሕር ጌርካ። ሕራይ ኣብዚ ከነዚ ርኢና። ኢ ድማ እዚኣ ክንጽሕፋ ኢና። ኢ ድማ ከምዚ ትኸውን ማለት እዩ። ኢ፣ ኢ ትኸውን እዚኣ። ኣ ክጽሕፍ ድማ ኣ፣ እዚኣ ኣየነይቲ ኣ፣ ኣ ዝብላ ዘለኹ እዚኣ ነምበር 4። ኤ፣ ኡ፣ ኢ፣ ኣ። እዚኣ ድማ ኣ ክትጽሕፋ ኢና ሕጂ። ኣ ድማ ከመይ ጌርና ኢና ንጽሕፋ? ወል ናይ ቅድሚታ ሓጺር እግሪ ኣለዋ፣ ብድሕሪታ ድማ ነዊሕ እግሪ ኣለዋ። ስለዚ ከምዚ ተጌርናያ እንታይ ትኸውን? ኣ ትንበብ። ኣ ትንበብ። ነምበር 4። ኣ። ነምበር 5 ድማ ኩሉ ግዜ ነምበር 5 እንታይ ኣለወን ኢለኩም? ነምበር 5 ሪንግ ኣለወን። ሪንግ ማለት እንታይ ኢለኩም? ቀለቤት ኣለወን። ኩለን ረኣይዋ እዚኣ ቀለቤት ኣለዋ። ኤ ዝብል ድምፂ ድማ ኣለዋ። ኤ፣ ኤ፣ ኤ እንዳፀሓፍኩም የኖ ቪዥዋላይዝ ክትገብርዋ ድማ እምሕፀነኩም ኩሉ ግዜ። That's how it looks. ኤ፣ ኤ። ሕጂ ድማ እዚኣ ክንፅሕፋ ኢና። እዚኣ እንታይ እያ? እ እያ ትድመፅ። እ ትድመፅ ድማ እዚኣ ድማ ከምዚ ንገብራ ማለት እዩ። እዚኣ ድማ ኣብዚኣ ጫፋ እዚኣ ንውስኸላ። ኣብዛ ጫፋ እዚኣ እንድሕር ጌርናያ ራይዋ፣ look, that's how it looks. እ ማለት እዩ። እዚኣ፣ ሶሪ፣ እዚኣ እ እያ። ክንጽሕፋ ከለና ድማ ዩዥዋል ኣነ ክጽሕፋ ከለኹ ከምዚ ገይረ እየ። በዚ ላዕሊ እየ ጅምር፣ ናብዚ ኸይድ ንየማን፣ ንታሕቲ ይወርድ፣ ንየማን ንዕጸፍ፣ ድሓር all the way ንታሕቲ ይወርድ፣ ንታሕቲ ወሪደ ተመሊሰ ከምዚ ገይረ እየ ዝጽሕፋ። ከምኡ ጌርካ እያ ትጽሓፍ ብኢድ፣ ከምኡ ጌርካ እያ ትጽሓፍ ብኢድካ ክትጽሕፎ ከለኻ። So ክደግማ እየ እዛ ፕሮሰስ። በዚ ላዕሊ እየ ዝጅምር፣ ንታሕቲ ወርድ፣ ንየማን ንታሕቲ፣ ንየማን ንታሕቲ፣ all the way ወሪደ እንደገና ተመሊሰ ከምዚ ኢለ በዚ ገይረ ንየማን ንታሕቲ ይወርድ። እዛ ሌተር እዚኣ ድማ እንታይ ትበሃል? እ ትበሃል። እ። እታ ናይ መወዳእታ ድማ፣ ሕጂ እታ ናይ መወዳእታ እዚኣ ከልግሳ ኣለኒ፣ እዚኣ ከልግሳ ኣለኒ። እታ ናይ መወዳእታ ኦ ትብል ድምፂ ዘለዋ፣ ኦ ዝብል ድምፂ ዘለዋ እዚኣ እያ። ኦ፣ ኦ። እዚኣ ድማኒ ከመይ ኢና ንገብራ? ናይ ቅድሚት ነዊሕ እግሪ ኣለዋ። ራእይዋ ኣብዚኣ ነዊሕ እግሪ ኣለዋ። ስለዚ እዚኣ ኣብዚ ገብራ። እዚኣ እንታይ ትንበብ? ኦ ትንበብ። ኦ ትንበብ። ከመይ ገይረ ጽሕፋ? ከምዚ ገይረ ናብዚ መጽየ፣ ናብዚ ወርድ፣ ድሓር ተመሊሰ ድማ ከምዚ ገይረ ናብዚ እመጽእ። እዚኣ ሌተር እዚኣ ወይ ከዓ እዛ ፊደል እዚኣ እንታይ ትበሃል ኢለኩም? ኦ ትንበብ። እስኪ ሕጂ ሓቢርና ኩላህና ነንብበን። ኩለን ነንብበን እተን ዘለዋ። ሓደ፣ ክልተ፣ ሰለስተ ምሳይ። ኤ፣ ኡ፣ ኢ፣ ኣ፣ ኤ፣ እ፣ ኦ። ኤ፣ ኡ፣ ኢ፣ ኣ፣ ኤ፣ እ፣ ኦ። ተመለስ። ኤ፣ ኡ፣ ኢ፣ ኣ፣ ኤ፣ እ፣ ኦ። ንፉዓት፣ ንፉዓት። ኤክሰለንት፣ ኤክሰለንት። ሕጂ ንባብ ክንመሃር ኢና። ንባብ ትዝክርዋ ዲኹም? ከመይ ገይረ እየ ዝጽሕፋ ንባብ? ን፣ ባ፣ ብ። ንባብ። ንባብ እንታይ ማለት እዩ? ሪመምበር፣ ንባብ እንታይ ማለት እዩ? መን ኣሎ ዝዝክራ? ንባብ። ንባብ ዝዝክራ እዚኣ ን፣ ባ፣ ብ። ሪዲንግ። ን፣ ባ፣ ብ። ን፣ ባ፣ ብ። እምበኣር እዚኦም ቃላት በዚኦም ዝተምሃርናዮም ጌርና ኢና። ካልእ ሓድሽ ኣየምጻልኩም እየ። ሓድሽ ፊደል ኣይነእቱን ኢና። ኩሎም ቶም ዝተምሃርናዮም ማለት እዩ። So ኣ፣ ቦ፣ ኣ፣ ቦ፣ ኣቦ፣ ኣ፣ ባ፣ ኣ፣ ባ፣ ኣባ፣ ኢ፣ ሱ፣ ኢ፣ ሱ፣ ኢሱ፣ እ፣ ሱ፣ እ፣ ሱ፣ እሱ፣ እ፣ ሳ፣ እ፣ ሳ፣ እሳ። ኤ፣ እ፣ ኤ፣ እ፣ ኤ፣ ኤ ትንበብ ማለት እዩ እዚኣ። ብ፣ ኡ፣ ብ፣ ኡ፣ ብኡ። ብ፣ ኣ፣ ብ፣ ኣ፣ ብ፣ ኣ ኢለ ምሽ? ብኣ ትንበብ። ኣ፣ ኮ፣ ኣ፣ ኮ፣ ኣኮ። ኬ ተማሂርና ኢና፣ ናይ ኬ ፋሚሊ። ሶ ናይ ቤ ፋሚሊ ተማሂርና፣ ናይ ሴ ተማሂርና። ስለዚ ኣይተብሎን እዮም። እዚኣ ቀልጢፈ ድማ ከንብባ እየ። ኣቦ፣ ኣባ፣ ኢሱ፣ እሱ፣ እሳ፣ ኤ፣ እ፣ ብኡ፣ ብኣ፣ ኣኮ። ኣሃ፣ ናይ መወዳእታ ኣ፣ ቦ፣ ኣቦ፣ ኣ፣ ባ፣ ኣባ፣ ኢ፣ ሱ፣ ኢሱ፣ እ፣ ሱ፣ እሱ፣ እ፣ ሳ፣ እሳ፣ ኤ፣ እ፣ ኤ፣ ብ፣ ኡ፣ ብኡ፣ ብ፣ ኣ፣ ብኣ፣ ኣ፣ ኮ፣ ኣኮ። ኤክሰለንት፣ ኤክሰለንት እዞም ደቀይ። ሶ እንታይ ተማሂርና ሎማዓንቲ ብዛዕባ ፊደል ኤ፣ ኡ፣ ኢ፣ ኣ፣ ኤ፣ እ፣ ኦ። እስከ ንበለን ሕጂ። ኤ፣ ኡ፣ ኢ፣ ኣ፣ ኤ፣ እ፣ ኦ። ኤ፣ ኡ፣ ኢ፣ ኣ፣ ኤ፣ እ፣ ኦ። እንታይ ክትገብሩ ዝደለየኩም ሕጂ? ክትደጋግምዎ። ነዚ ቪድዮ ክትደጋግምዎ ይደለየኩም እዞም ደቀይ። ደጋጊምኩም ረኣይዎ። ኣ፣ ን፣ በ፣ ሳ። ኣ፣ ኣንበሳ። ኣ፣ ኣንበሳ። ሰሰናዩ ጠጥዕሙ እዞም ደቀይ። ኣጽንዑ፣ ልምምድ ድማ ግበሩ። ብርሃን መዓልቲ እዞም ደቀይ። ሰናይ ግዜ።